ሰላምን ጥዕናን ንምነየልኩም ዝኸበርኩም ተኸታተልትና። ኣብ ሰዓት እዚ ኣብ ኣስመራ ከባቢ ፎርቶ ጸጸራት ኢና ንርከብ ዘሎና። ናብዚ ዘምጻና ድማ ኣቐድም ኣቢልና እኳ ኣብ ገለ መዋዓውዒ ተኸታቲልኩሞ ክትኮኑ ትኽእሉ። ምእንቲ ኢዶም ከይህቡ ብዛዕባ ዝጠሓሉ ኢና ከነዕልል። እዚ ታሪኻዊ ዕላል ስለ ዝኾነ፣ ሼር፣ ላይክ፣ ኮመንት፣ እቶም ሓደስቲ ዝኾንኩም ከኣ ሳብስክራይብ ክትገብሩ እናዘኻኸርና ዕላልና ክንቅጽል። እሞ፣ ገዲም ተጋዳላይ ጎይትኦም ዓንደብርሃን፣ እንቋዕ ደሓን ጸናሕካ። እንቋዕ ደሓን መጻኹም። ሕራይ። ምናልባት ኣብ ናጽነት ንምምጻእ ዝተኸፍለ ዋጋ ዳርጋ ብተደጋጋሚ ከም ዝጥቀስ ካብ ባሕሪ ብጭልፋ ዓይነት እዩ ዘሎ። ከምዚ እናገበርና ኸኣ ንሕና ዘዝሰማዕናዮ ናብ ተኸታተልቲ ንዓኻትኩም ከኣ ንውከስ ኣለና። ሎሚ ከምዚ ኣቐድም ኣቢልና ዝጠቐስናዮ ሓደ ፍልይ ዝበለ ዕላል፣ ኣጋጣሚ ምስ ተራኸብና ዘዕለልካኒ ካልኦት ተኸታተልትና እውን እንተተኻፈልዎስ ጽቡቕ እዩ ብዝብል ኢና ሎሚ ናብ ቤትካ መጺና ዘለና እሞ ንዝገበርካልና ምቕሉል ኣቀባብላ ኣቐዲምና ነመስግን። ሕራይ ጽቡቕ፣ እንቋዕ ደሓን መጻኹም። ዓቕምና ዘፍቅዶ ክንምልስ ከኣ ንሕና ነቲ ታሪኽ ዓቕምና ብዘፍቅዶ ክንደግም ጸገም ዘለዎ ኣይኮነን። ቅድሚ ናብቲ ነዕልለሉ ቀንዲ ጉዳይ ምስጋርና፣ ምስ ተኸታተልትና ከነላልየካ ተጋዳላይ ጎይትኦም፣ ኣበይ ኢኻ ተወሊድካ? ንሜዳ ኸ ዝኸድካሉ እዋን መኣስ ነይሩ? ጽቡቕ። እወ። ኣነ ብ1964 ኣብ ሓድሽ ዓዲ ደምበላስ ዝበሃል ዓዲ እወ። ተወሊደ ዓብየ። ምስ ወለደይ ድሕሪ ምዕባይ፣ ንገድሊ ናብ ህዝባዊ ግንባር ዝኸድኩሉ ኸኣ ብ1983 እወ። ተሰሊፈ ማለት እዩ። ሕራይ፣ እስከ ንሜዳ ክትስለፍ ዝገደደካ ኩነታት እንታይ ነይሩ ዝደረኸካ? ዋ፣ ንሜዳ ከም ኩሉ ተጋዳላይ ህዝቢ ኤርትራ ነቲ ናጽነት ንምምጻእ፣ ንጸላኢ ንምስዓር ዝገብሮ ተጋዳላይ፣ ከም ኩሉ ተጋዳላይ ንሜዳ ክወጽእ ክኢለ ማለት እዩ። እወ። ስለዚ፣ ከመይ ነበረ እስኪ? ምስ መን ኢኻ ኸይድካ? በይንኻ ዲኻ? ምስ ብጾትካ ድዩ? ሜዳ ከመይ ጸኒሑኩም? ጽቡቕ። ንሕና ምናልባት ሜዳ እቲ ገድሊ ምስ ጎበዘ ኢና፣ እቲ ዕድሜና እውን ንባዕሉ እወ። ኣብቲ ገድሊ ምስ ጎበዘ ስለ ዘርከበ፣ እወ። ምስ ብጾተይ ብዙሓት ኢና፣ 83 ሰሊፍና ማለት እዩ። እወ። ገለ ኣለዉ ብስራሕ፣ ገለ ተጣይሶም፣ ገለ እውን ዝተሰውኡ ኣለዉ። ስለዚ ሕጂ ምስ ሰበይ ኣነ፣ ዋላ ህዝባዊ ግንባር እውን ቅድሚኡ 81 እያ ናብቲ ከባቢና መጺኣ። እወ። ዋላ እቲ ዕድሜና እንተዘየፍቀዶ መብዛሕቶም ናይ ጀብሃ ተጋደልቲ እዮም እቲ ከባቢ ነይሮም። ዝተወሰኑ እዮም ኣብ ህዝባዊ ግንባር ዝኸዱ ካብ 78 ንደሓር። እወ። ድሕሪ 81 ግን ህዝባዊ ግንባር እቲ ከባቢ ጽቡቕ ገይሩ ክፈልጣ ክኢሉ ናብኣ ኸኣ ክስለፍ ጀሚሩ ማለት እዩ። ሕራይ፣ ህይወት ገድሊ ከመይ ጸኒሑካ? ከመይ ተለማመድካዮ? ህይወት ገድሊ ሓጎጽጎጽ ኣለዎ፣ ኩርኳሕ ኣለዎ፣ ጽቡቕ ነገር ከኣ ኣለዎ። ምኽንያቱ ኣብ ገድላዊ ህይወት ብዙሕ ተመክሮን ብዙሕ ናይ ህይወት ምቕያርን ብዙሕ ምስ ሰባት ምልላይ፣ ሽግር ከመይ ትጻወር፣ ሽግር በየን ትሓልፎ፣ ከመይ ጌርካ ኢኻ ነብስኻ ተመዓራሪ፣ ጽቡቕ እንታይ ሽሙ ዘለዎ ገድሊ ማለትሲ ንኹሉ ዳርጋ፣ ኣነ ገድልስ ዩኒቨርሲቲ ክብሎ እኽእል እየ። ብጣዕሚ ህይወትካ ተመዓራርየሉ እዩ፣ ህይወትካ ትኸፍለሉ እዩ፣ ገድሊ ኩሉ እዩ። ስለዚ ኣነ ጽቡቕ እየ ዝብሎ ገድሊ። እወ። ዋላ እቲ ምረቱ ገዲፍካሲ ንነብስኻስ ትረኽባ ኢኻ። ስለዚ ኣነ ቀሊል ኣይኮነን ገድሊ። ቀሊል ኣይኮነን ስሙ ገድሊ። ገድሊ። እወ። እወ፣ እስከ ብታዕሊም ክንጅምር። ታዕሊም ኣበይ ተዓለምካ? ኣነ መጀመርያ ኣብ 83 ኣብ ድሕሪ መስመር ኢና ተዓሊምና። ኣበይ ማለት እዩ? ኣብ ከባቢ ሞልቁ መተመት ዝበሃል ቦታ ናይ መጀመርያ ክፍሊ ተዓሊም ኣብኡ ተመስሪቱ፣ ኣብኡ ተዓሊምና፣ ንድሕሪ መስመር ኢና ከዓ ተወዚዕና። ስለዚ ምናልባት ንቕድሚት ከይመልሰካ፣ ኣነ ወዲ 15 ዓመት ከለኹ ናብ ጀብሃ ከይደ ነይረ እየ። እወ። ኣብ 1979። ስለዚ ኣብኡ ተዓሊመ፣ እዚ ካልኣይ ተዓሊም እዩ ንዓይ። ኣብኡ ተዓሊመ ወዲኤ፣ ኣብ ሓይሊ መሪሕ ዝበሃል ቤት ትምህርቲ ኣትየ። ካብኡ ብገለገለ ምኽንያት ክብል ኣይከኣልኩን። ኣብ ሓፂር እዋን ገዛ ተመሊሰ ማለት እዩ። እወ። ስለዚ ሕጂ ንዓይ ካልኣይ ተዓሊም እዩ ህዝባዊ ግንባር ማለት እዩ። 83። እዚ 83 ሲ ካልኣይ ተዓሊመ እዩ ንዓይ። ኣይሓደሰካን? ኣይሓደሰንን። እወ። ንኻልኣይ ግዜ ስለ ዝኾነ ጸገም ዘለዎ ኣይነበረንን። እወ። እቲ ጋማን ማንፊት ጋንፊት ኩሉ ክሳብ ምፍታሕ ሕብረት ገለመለ ተማሂረ እየ። እወ። ኣብቲ ማሕበራዊ ህይወት ቁሩብ ጸገም ነይሩ፣ ድሕሪ መስመር ብምንባሩ፣ ናይ ሎጂስቲክ ድሌትካ ኣይነበረን፣ እተን ትረኽበን እውን ወዲ ዓከር እዩ ነይሩ። እወ። ስለዚ ቁሩብ ትርር ዝበለ እዩ ነይሩ ስጋብ ንውዛዕ። ምስ ተወዛዕና ግን ቀጥታ ኣብ ምዕሩይ ዝኾነ ጉዳይ ኢና ኣቲና። ምኽንያቱ ንሕና ተዓሊምና ምስ ወዳእና ብቐጥታ መጥቃዕቲ ናይ በዓል ተሰነይን ገለን ስለ ዝተሳተፍና፣ እቲ ህይወት እንዳተመሓሸ እንዳተማዕራረየ እዩ መፂና ንዓና። ብድሕሪኡ ኣነ እዚ ናይ ጥሜት እዚ ኣጋጢምና ክብለካ ኣይክእልን እየ። ንዓና ሲ ብመጀመርያ እውን ብዓወታት ኣብ በዓል ተሰነይ ስለ ዝጀመርና፣ ናይ ብሓቂ ንዓና ዓወት ስለ ዝተዓወትና ፍናን ተሰሚዕና፣ ነቲ ህይወት ተሰጉም ፍናን ኢና ሒዝና ካብ መጀመርያ። እዚ ብክሳራ ጀመርናን ብዓወታት ስለ ዝጀመርና ኣብቲ መጀመርያና፣ እወ። ጸገም ዘለዎ ኣይነበረናን። ናብቲ ምናልባት ህይወት ናይ ድሕሪ መስመር ክብድ በለ እዩ። ከም ተቃዋሚ ድፋዕ ኣይኮነን። ሎሚ ብዚ ትዋጋእ፣ ጽባሕ ናብ ካልእ ትኸይድ፣ ጸላኢ ብኻልእ መጸካ፣ ኣብ ዘይተዳለኻሉ ብዙሕ ናይ ድሕሪ መስመር ጸገማት ኣለዎ እንዲ። ብዝኾነ ግን ደሓን እዩ ተሰጊሩ። ጽቡቕ። እዛ ናይ ተሰነይ እስከ ዕልለና። ቀሊል ነገር ኣይኮነን። እግረ መንገድና ኸዓ እንዳተናኸፍና እንዲና ንኸይድ። እዋ። እዛ ናይ ተሰነይ መጥቃዕቲ ከመይ ነይራ? ኣበየናይ እዋን እዩ ነይሩ? እወ። ተሰነይ 84 ወርሒ 1 እዩ መስለኒ፣ ወርሒ 1 እዩ። እወ። ማለት ብእግሪ ጉዕዞ ነዊሕ ኢና ተጓዒዝና፣ ካብ በዓል ሓሸንኪት ሒዝካ ኣድካሚ ጉዕዞ እዩ ነይሩ። እወ። እዚ ሕጂ በዓል ወዲ ለገስ ንብሎ በቲ ብሎኮ ናይ ተሰነይ ቆሪጽና መንገዲ ጎሊጅ ኢና ኣቲና ንሕና ሕጂ። እወ። ቆሪጽና ብምብራቕ ሲ ንመንገዲ ጎሊጅ ኢና ኣቲና። ዝኾነ ዋላ ሓንቲ ኣብ ዝተወሰነ እዩ እቲ ኲናት ጽዕጽዕ ኢሉ ነይሩ እምበር፣ ዳርጋ ስሉጥን ጽፉፍን ክንዲ ተሰነይ ዝኣክል ብሓንቲ መዓልቲ ተቆጻጺርካ ንጽባሒቱ ንበዓል ዓሊ ግድር ክተብል ተኣሽሙ እዩ። ሕጂ ንሕና እውን ንኣሽቱ ስለ ዝነበርና ደቂ 18 ዓመት ገለ ኢና፣ ከምዞም ደቅና ሕጂ ንሳዋ ዝኸዱ ዘለዉ። እወ። ከምኦም ኢና ስጋብ 85 ኣብ ድሕሪ መስመር እወ። ጸኒሕና። 85 ክፍለ ሰራዊት ቆይምና ኣብ ድሕሪ መስመር ኢና ነይርና። ብድሕሪኡ ናይ በዓል ባሮንቱ መጥቃዕትን ካልእን ካልእን ምስ ወዳእና፣ ምዝላቕ ባሮንቱ ምስ ኮነ ኢና ንቀዋሚ ድፋዕ ከይድና። ስለዚ ኣብ ድሕሪ መስመር ብዙሓት ህለኽትን ኣድከምትን ጉዕዞታት ኣሎ። ኲናት ኣብ ብዙሕ ቦታታት ኢኻ ጸላኢ ብዝወፈሮ ትወፍርን ትሳተፍን። ድሓር ኣብ በዓል 84 85 እዚ ከባቢ ዓረዛ ጸላኢ ብዙሕ መጾ ስለ ዝነበረ፣ ብዙሕ ኩነታት፣ ጽንኩር ኩነታትን ይሓሊፉ። ስለዚ እዚ ናይ ደባይ ስርሒት ተኣፋፍን ኣብ ዝወዓልካዮ ዘይተሓድረሉን እዩ። እዚ እቲ ስጋብ 85 መወዳእታ ስጋብ ምዝላቕ ባረንቱ ብሓጺሩ ኣብኡ ጸኒሕና። እወ። ብድሕሪኡ ንሳሕል ከይድና። ኣበይ ቦታ ማለት እዩ ሳሕል? ሳሕል ንበዓል እዚ ሕጂ ከርከበት፣ በዓል ኩር ገለ ዝበሃል ዘሎ ምስ ኣዝለቕና ናብኡ ኢና ካብ ባረንቱ ኣብኡ ኣቲና። ድሕሪኡ ንበዓል ኣልጌን ንበዓል ሰሜናዊ ምብራቕ ሳሕል ጸላኢ ስለ ዝሰበሮ ዝድፋዕ፣ ካብኡ ብማርቼድስ ብቐትሪ ተጻዒና ንበዓል ገረግር ኣስመራ ኣቲና፣ ካብኡ ንበዓል ኣልጌን ንወጀባ ገጹ፣ ጸላኢ ድፋዕ ሰይሩ ቀሪቡ ስለ ዝነበረ፣ እዚ ምጻለይ ውቃብኡ ዝነበሮ ናብኡ ከም ዝምለስ ጌርናዮ ማለት እዩ። ስለዚ ሕጂ፣ ከምዚ እንዳለ እቲ ናይ ድፋዕ ሰይርዎ ነበረ ኣምሊስና፣ ብድሕሪኡ ገጻ ስለ ዝጀመረ፣ ኣብ በዓል ጉለብ እውን፣ እንታይ ሽሙ ስለ ዝኾነ ናብኡ እውን ተሰሊፍና ማለት እዩ። ስለዚ እቲ ናይ ድሕሪ መስመር ዝነበረና ጉዕዞ ንሳሕል፣ ጸቕጢ ምስ ገበረ ጸላኢ፣ ክንከይድ ክኢልና ማለት እዩ። ከምዚ ጽቡቕ። ይመስል። ኣብ ክንደይ ኲናት ተሳቲፍካ ኣለኻ? ተሰነይ ጠቒስካ ኣለኻ፣ ካልእ እውን ከምኡ። ሕጂ ከም ተዘክሮታት ደሓን ዝኾነና እምበር፣ እወ። እቲ ኲናት ብዙሕ እዩ፣ ብዙሕ፣ ብዙሕ ክትብሎ ትኽእል። ጥራሕ ናይ ድሕሪ መስመርሲ ብዙሕ እዩ። እወ። ሕጂ እቲ ኣብቶም ወሰንቲ ወሰንቲ ዝተሳተፍክዎም ክነግረካ፣ እወ። ኣብ በዓል ተሰነይ ተሳቲፈ፣ ኣብ በዓል ባዕከር ተሳቲፈ፣ ጎንደር ማለት እዩ። ኣብ በዓል ዓረዛ ተደጋጋሚ ተሳቲፈ። እወ። ኣብ በዓል ሞልቂ ዝነበረሉ ተሳቲፈ፣ እዚ ናይ ምድምሳስ ናይ ሞልቂ። ኣብ በዓል ዓምቦሪ ሰባት ዝሓረደሉ ተሳቲፈ። ባረንቱ ብዓቢኡ ናይ ክንደይ ወፍሪ ዝገበረሉ። እወ። ገጻት ብምሉእ ባሕሪ ነጋሽ ተሳቲፈዮ። ናደው ተሳቲፈ። እዚ ናይ በዓል ዋዝንተት ከባቢ ጸባብ ናይ ከረን፣ ናይ በዓል ራምሳዕ፣ ናይ ሰሜናዊ ባሕሪ፣ ፈንቅል፣ ምክልኻል ግንባር ጊንዳዕ፣ ወፍሪ ናይ ዓሰብ፣ ብዙሕ እቲ ተሳቲፍካ ኢኻ። ተሳቲፈ፣ ኣነ ብዙሕ እየ ተሳቲፈ፣ ከም ሰበይ ማለት እዩ። እወ። እዛ ናይ ዓምቦሪ ዝበልካያ፣ መሓረዲ ዝበልካያ፣ ቁሩብ እስከ ንእግረ መንገድና። እዎ፣ ሕጂ እቲ ውድብ፣ መንእሰያት፣ ሃገራዊ ጸውዒት ትገብር እዩ። ንሕና ካብ ሳሕል፣ ድሕሪ ገጻት ምፍሻሉ፣ ካብ ሳሕል ተመሊስና ንባርካ፣ ካብ ባርካ ብእግርና ብዓምቦሪ ጌርና፣ በዚ በዓል ሊባን ጌርና፣ በዚ በዓል ባምቡቆ እንዳ ኣቡነንድራስ ጌርና፣ በዓል ዓዲ ገብራይ፣ ዓዲ ከፈለት፣ ጣላ፣ እምኒ ጸሊም፣ ገለመለታት እዚ ከባቢ ሕምብርቲ ብምልኡ ሃገራዊ ጻውዒት ወሲድና ማለት እዩ። እወ። ምኽንያቱ፣ ከባቢ ዮሃንስ እዩ ነይሩ። ተምሃሮ ዓጽዮም እዮም ነይሮም። መስከረም። እወ፣ መስከረም። እወ። ሕጂ በዚ ኣቲና ባጠቐራ ጽግዕ ኢልና ብኡ እወ። ድፋዕ ጸላኢ ሴርና፣ ዓድታት ኣቲና ሒዝና ክንወጽእ ከለና፣ መንእሰያት፣ ብበዓል ለይቶ፣ ብበዓል ዒን፣ ብገለ ብዙሕ ጸላኢ ወፊርና ደድሕሬና። ባሮንቱ ኸኣ ነዞም ሒዝናዮም ነበርና ንምትራፍ ንሓደ ብርጌድ ካብ ባሮንቱ ንዓምቦሪ መጺኡ ማለት እዩ። ብዝኾነ ንድሕሪት ተመሊስና፣ ውሱናት ኣሃዱታት ጌርና ክንከላኸል ፈቲና። ሓይሊ በርትዐ ስለ ዝነበሮ ግን ንሕና ንዝተወሰኑ እቶም ተዓለሞ ጌርና ነቲ ኣብቲ ውሽጢ ዓዲ ኣትዩ ዝነበረ ጸላኢ ምስ ኣባረርናዮ፣ እቲ ህዝቢ ናባና ክመጽእ ተኽኢሉ ጸላኢ ክቐትሎ እዩ። እወ። ንድሕሪ ጸላኢ ሃዲሙ ጸኒሑ። ጸላኢ ክሃድም ከሎ ንባረንቱ ሽዑ ነቲ ዘዝረኸቦ ፈቐዱ ሽንጭሮ ተሓቢኡ ዝነበረ ሰብ እንዳቐተሎ ከይዱ። ሕጂ እኳ እቲ ብዙሖም ክንድዚ ክብሎም ኣይክእልኒ። ኣብዚ ሓጺር እዋን ከማን ንግለጹ ነይሮም። ብዙሓት ሰባት እዩ ቀቲሉ። ከምዚ ነይሩ ናይ ዓምቦሪ እወ። ሕጽር ቢለ። እወ። ሕጂ፣ ኣብ በዚ ባዜናይ ዝበሃል ኣሎ ቦታ ንድሉ ክደብል ብኡ ሓደ ጀነራል መጺኡ ሓንቲ ጥይት ተተተኩሳ ዓዲ ከይትገድፉላ ዝብል መምርሒ ሂብዎም ስለ ዝነበረ፣ ነታ ዓዲ ተማላሊኦም ዳርጋ ከይዶም ክብለካ ክእል እየ። ንሕና ግን ሸቶና ሃሪምና ጽርግያ ሰጊርና። እወ። ወዲና ተመሊስኩም። ከይድና ንዝሓልና። ጽቡቕ። ሕራይ፣ ብርክት ዝበለ ኲናት ኢኻ ተሳቲፍካ ዘለኻ። ካብዚ ኩሉ ብፍሉይነቱ ትጠቕሶ ኣየናዩ? ጽንኩር ክኸውን ይኽእል፣ ፍልይ ዝበለ ፍሉይነቱ? ጽንኩር፣ ብዙሓት ጽንኩራት እዮም። ኲናት ጽንኩር እንዲ ብነፍሱ፣ ግን መዓልቲ ድዩ ነዊሕ ወሲዱ ወይ ዘይሓሰብኩሞ ድዩ ኣጋጢሙኩም? እወ። እወ፣ ሕጂ እንታይ መሲልካ፣ ኣብቲ ዋና ነገር ናይታ ኣልዒልናያ ዘለና ርእሲ ክንኣቱ እንተኾይንና፣ እዚ ቀዳማይ መጥቃዕቲ ናይ ዓዲ ራቕባ ዝበሃል ናይ ሞልቁ ክብለካ ዝጸናሕኩ ክልተ ግዜ እንዲ ነይሩ። ኣብታ ቀዳመይቲ መዓልቲ ኲናት ኣብ ሞልቁ ይካየድ ነይሩ፣ ብዓዲ ራቕባ ዝበሃል ዓዲ። ንሕና ኸዓ ሓለዋ ብባረንቱ ረዳት ዝመጸ ነይሩ ንብሽኳ ገጹ። ሓለዋ ናቱ ኣብ ደንበ ኣስመራ ዝበሃል ዓዲ ኣብኡ ጸኒሕና ማለት እዩ። ሓንቲ ሓይሊ ኢና ንሕና። እወ። ኣብ ጓልኩሕ ዝበሃል ቦታ በጺሑ እሱ፣ ሕጂ እቲ ትደልዮ ከም ትደልዮ ኣይክኸውንኒ። እወ። ኩሉ ግዜ እውን ዓወት ኣይትረክብን ኢኻ። ኣብዛ ንእሽተይ ፍጻመ እዚኣ ግን እቲ ንዓይ ኣዝዩ ስምብራት ዳርጋ ገዲፍለይ ክብለካ ዝኽእል፣ ብዙሓት ኢና መስዋእቲ ከፊልና፣ ግን ኣብ ኣድማዕን ኣብ ዝተዓወትካሉን መስዋእቲ ትኸስሮ በቲ ዓወታት ተህስሶ ኢኻ። ኣብዚኣ ዘይዕውቲ መጥቃዕቲ እዚኣ ግን ብሉጻት ከፊልና ማለት እዩ። ስለዚ ሕጂ ኣብዛ ድብለካ ዘለኹ ሓንቲ ሓይሊ ኢና። ኮምሬድ ዝበሃል፣ ሓድጉ ዝበሃል መራሕ ብርጌድ ነይሩ ምሳና። እዚ ናይ ዓዲ ራቕባ ኩነታት ተደምሲሱ ስለ ዘሎ፣ እቲ ጸላኢ እውን ኣብኣ ከይውዕል ከይሓድር ከነባርሮ ኢና። እንድሕር ዝብርትዓና ኮይኑ ግን ሓንቲ ሓይሊ ከምዚ ዝበልኩኻ እያ። እዛ ሓንቲ ሓይሊ እዚኣ ሲ 90 ሰብ ከማን ኣይትበጽሕን እያ። እወ። ከምዚ እንተኾይኑ መተኣኻኸቢና ኣብዚኣ ይብለና እሞ፣ በብሸቶና ምስ ወሰድና፣ እተን ሰለስተ ጋንታ በብናተን ሸቶ ምስ ወሰዳ፣ ንሕና በቲኽና ፊት ንፊት ነታ ታባ ጋንታና ክትኣትዋ ይበሃል። እተን ክልተ ጋንታ ኸኣ ብደቡባዊ ሸነኽ ዝርግሐ ኣለዋ እታ ታባ። ብኡ ክነኽሳ፣ ብኡ ማዕርያና ክሃጅማ ምስ ተባህለ፣ ምዉት መሬት ጸኒሑ፣ ፍግረ መሬት መንዶኻዱኽ ዓጊትወን ንዐን ማለት እዩ። ካብቲ ዝተበገስናሉስ ናይ ኣማኢት ሜትሮ እያ እታ ታባ ደላ። እወ። ሕጂ ንሕና ግን ቅልቅል ምስ በልና ኣብ ፊተን ጎፈ ጎፍ ትኸውን እታ ታባ፣ ንሕና ነቲ ቦታ ቅርጺ መሬቱ ይንፈልጦን ኢና። ብዝኾነ ኣብኡ ከለና ተብረኹና፣ ጸላኢ ክትኩሰልና ምስ ጀመረ፣ በቃ ምጽጋዕ ይሕሸና ኢልና ኣብ ጸላኢ ንጽጋዕ፣ ኣብ ቱርባ የእትየናና ስቕ ኢለን። ኣብ ቱርባ ምስ ኣተና ግን እታ ቀንዲ ዕላልና እያ እዚኣ። እወ። ኣብ ቱርባ ምስ ኣተና ግን እቲ ሩባ ጸቢብን ኣሸጋርን ኮይኑና ጸኒሑ። ዝኾነ ክንዲ ከለና ናብታ ላዕሊ ከውሒ ኣለዋ፣ ቀላይ ኣለዋ፣ ተዋጢጥና ንድይብ እሞ ሃጀምቲ ሓደ ሽዱሽተ ሰብ ንገብር፣ እቶም ካልእ ኣብታ ሩባ ኮይኖም ጉልባብ ይገብሩልና ማለት እዩ። እቲ መጻወድያ ንዓና ግን ተጻዊድልና እዩ ጸኒሑ። ኣብቲ ፍርቂ ጎቦ ክንሃጅም ኢልና ምስ ደየብና ብድሕሬና፣ ንዓና ጥራሕ ደይኮነ ብድሕሬናስ ነቶም ጉልባብ ዝገብሩልና ኸን ብድሕሪኦም ይኣትዎም። ጽርግያ ኣሎ ብየማንና፣ ብጽርግያ ቆሪጸን እንትልፋፍ ብድሕሪት ይኣትዋና ማለት እዩ። እወ። ካብቶም ንሃጅም ንሪኤን። ንዓና ብሕቑኤና ክሃርማና ጀሚረን ማለት እዩ። ከምዚ እንዳደየብናስ ብሕቑኤና። እቲ ጸላኢ እቲ ኣሎ ሓይሊ ንብሎ ኣለና፣ ኣብ ልዕሌና ኣሎ ኢና ንብል ኣለና። ብዝኾነ ነቶም ጉልባብ ዝገብሩልና ዘለዉ ኸኣ ብድሕሪኦም መጺአን የሸግረኦም ማለት እዩ። ገሊኦም ነጢሮም ወጹ። ንሕና እውን ብሕቑኤና ምስ ተሃረምና፣ ንታሕቲ ተወሪድና እሰን ብቕድሜና ክኾናና እየን። ንጎኒ ተኸይድና ግን እቲ ኣብ ላዕሊ ዘሎ ጥራሕ እዩ ክርእየና ምስ ወረድና። ስለዚ ንደቡብ ገጽና ንሕና ንወጽእ ማለት እዩ። ምስ ጻዕጻዕና ብድሕሬና ብሕቑኤና። እወ። ንሕና ወጺእና ብሰላም እቶም ሽዱሽተ ሰብ ዋላ ሓንቲ ኣይተሃረምናን ማለት እዩ። እዞም እታ ጋንታ ብምልእታ ግን ብጀካ እዞም ሽዱሽተ ኣብ ቱርባ እያ ጸኒሓ። ኣጆኻ ኢድካ ሃብ ንዓ ጸገም የለን ኢድካ ሃብ ገለ እልል ክብላ ምስ ጀመራ ክወጹ ከም ምውጻእኻ ኮይኑ ማለት እዩ። ኣጆኻ ዝብል መን እዩ ሕጂ? ጸላኢ። ጸላኢ፣ እወ። ሕጂ እዚኦም እቶም ዓቕሚ ዘለዎም ብፍላይ ንፍሩራት ነጢሮም ነጢሮም ወጹ። እቶም ብድሕሪት ዝተረፉ ቀላይ ኣላ፣ እታ ቀላይ የዕሊለካ እየ። እወ። ቀላይ ይኸውን። ንዓ ንዓ ኣጆኻ ንዓ ንዓ ምስ በልኦም ዘዘሊሎም ናብዛ ቀላይ። ቀላይ ይኣትዉ ማለት እዩ። ኢዶም ካብ ዝህቡ። ኢዶም ካብ ዝህቡ ዘዘሊሎም ኣብታ ቀላይ ይኣትዉ። ቀላይ ሕጂ ክትሪኣ ከለኻ ካብ 2 ሜትሮ ኣይትነውሕን እያ ጎና። ካብ ላዕሊ ናብ ታሕቲ ንቁመት ከኣ ዳርጋ 5 6 ሜትሮ ትኸውን እያ። ጸገማ ግን በዓቲ እያ። ኣብታ ቀላይ ምስ ኣተኻ ናበይ ኢኻ ተንሸራትት? ንጸግዒ ንሽግሽግ ኢኻ ትኸይድ። እወ። ከምዚኣ ኮይኖም እዞም ሰባት እዚኦም ኣብኣ ከሲርናዮም። ስጋብ ሕጂ ክንደይ ይኾኑ ኢልካዮም? ስጋብ ሕጂ ስምብራት ዳርጋ ተዘክሮታትስ ዕሙቕ ዝበለ እዩ። እዞም ሰባት እዚኦም መጀመርያ እቲ ስሒቡ ነታ ገደል ደደይበና ነታ ከውሒ ዝነበረ ወዲ ሃይለ ይብልዎ መራሕ ጋንታና እዩ። እንዳ ሰሓበና ከሎ ብጸጋማይ መንኩቡ ብሕቑኡ ሃሪማ፣ ሕቑኤን ሂብወን ይስሕበና ነይሩ። ብሕቑኡ ጸጋማይ መንኩቡ ሃሪማ፣ ብኣፍ ልቡ በዚ ምስ ወጸት ነጢሩ ኣብታ ቀላይ ምስ ኣተወ፣ ወሰንታ ቀላይ ወዲቑ ኣብኣ ተሰዊኡ ማለት እዩ። ብጥይት እዩ። ኣብቲ ቀላይ ኣትዩ። በቃ። እወ። ካልእ ንሳቶም ከቶም እናረኣዩ እናሰምዑስ ኣብ እዚኦም ከኣ ክንደይ ይኾኑ? ሰለስተ ወዳት፣ ሰለስተ ኣዋልድ እዮም፣ ሽዱሽተ። ሸውዓዮም እሱ። ነነጢሮምስ ናብቲ ቀላይ ኣትዮም። ነነጢሮም ኣብታ ቀላይ ኣትዮም ማለት እዩ። ኢዶም ከይህቡ። በቃ ሽዱሽተ እዮም። ሎቱ ትበሃል ሓንቲ፣ ጽጌረዳ ትበሃል ሓንቲ፣ ደሃብ ትበሃል፣ ምስግና ትበሃል፣ ፍሳሄ ዝበሃል፣ ዘርኣይ ዝበሃል። እወ። ሽዱሽተ እዮም እዚኦም። ምስ ወዲ ሃይለ ዓሚቕ እዩ ነይሩ ሸውዓተ። ማለት እዩ። ሸውዓተ፣ እወ፣ ምስ ወዲ ሃይለ። ሸውዓተ እዮም። ዓሚቕ ድዩ ነይሩ ኮይኑ እቲ ቀላይ? እዛ ቀላይ ከምዚ ዒላ እያ። ንኽትሪኣ ስቕ ኢላ ዕቋር ማይ እያ ትመስል። እወ። ሕጂ በዓቲ እንድያ፣ መሬታ ከውሒ እዩ። ዋላ ናብዚ ስግር እውን ከውሒ እዩ። በዚ ደላኻ ከውሒ እያ። ድነ እያ ትገብረላ እታ ከውሒ። እወ። ሕጂ ሸተት ኢሎም ምስ ኣተው ናበይ ይኸዱ? ንውሽጢ ሽግሽግ ንድነ። እቲ ሽግሽጓስ ዳርጋ ካብ 8 ሜትሮ ቢሉ ከባቢ ይነውሕ ከማን ንኸምዚ ትኸይድ። እወ። ኣብታ ማይ መሊኣ ደላስ ንኸምዚ ንምዕራብ ሸነኽ ዝተሸግሸጎት እያ። ዝኾነ እዚኦም ከፊልናዮም እቲ ውፅኢት ብዓይንኻ ዶ ትርእዮም ነርካ ክዘሉ ከለዉ? እግርኻ፣ ከም እግርኻ ምውፃእ እንድያ። እቶም ኣብቲ ዓማቕ ዝነበሩ እዮም እዚኦም ሕጂ። እወ። ኣብታ ሩባ ዝነበሩ እዮም። ንሕና ኣብቲ ፍርቂ ጎቦ ዝነበርና፣ ብሕቑኤና ንህረም ነበርና፣ ግን ብኣጋጣሚ ብዘይ ገለ ክሳራ ንደቡብ ሸነኽ ጎይና ወፂና፣ ብትሕቲኦም ቆሪፅና ኢና ንወፅእ ዘለና። ሕጂ በታ ደኣተናያ ኣይወፃናን። እወ። እታ ሽግር ናታ ከዓ ክንድይብ ከለና ስለ ዝረአናያ ብጎልጎል ብቃልዕ ኢና መሪፅና። ናብታ ሩባ ክንኣቱ ኣይመረፅናን። በቲ እንትልፋፍ ኣትዮኖም እየ። ሕጂ እቶም ምስኦም ዝነበሩ ነጢሮም ብዕድል ዘምለጡ ግን እንደገና ተጠውዮም ብድሕሪአን እዮም ኣትዮሞን። ሕጂ ሰን ንድሕሪት ናብቲ ሩባ ክምለሳ ጀሚረን፣ ጸላም ኣርኪብና እዞም ሰባት እዚኦም ጥሒሎም ኣብኣ መሳኪን። ጥሒሎም ሓዲሮም ማለት እዩ። ጥሒሎም ሓዲሮም ንጽባሒቱ ንግሆ እወ፣ ቅድሚ ንጽባሒቱ እባ ጸላኢ ማሪኽናዮም ክብል ከውጽኦም ገለ ይፈተነን ዶ? ሓደ ተማሪኽና እዩ ካብኦም። ትርዳእ ኣለኻ? ሓደ ክማርኽ ከሎ ልክዕ እታ ሩባ ከምዚኣ እንድያ ኢለካ ንእሽተይ እያ። ናይ እወ። 2 ሜትሮ ቢላ እያ ትኸውን እታ ቀላይ። እወ። ኣብታ ወሰን ቀላይ M14 እያ ዕጥቁ፣ G3 እያ ዕጥቁ ነይራ። ኣብታ ወሰን ቀላይ ዕጥቁን ብረቱን ተቐሚጠን ዝጸንሓና። እቲ ደጠራጠረና ነታ ቀላይ ከማን ደፈተሸና ምኽንያት ኣብታ ቀላይሲ ኣብታ ወሰን ማይ እወ። እታ ብረቱን እታ ዕጥቁን ተቐሚጠን። እማ፣ እዚ ሰብ ዕጥቁ ዋላ ሓንቲ ዘይኮነስ ናበይ ኣቢሉ? ኣብዛ ቀላይ እንድሕር ኣትዩ ኸዓ ዕጥቁ ንምንታይ ኣብዚኣ ትጸንሕ? ምስኡ ደይትኣቱ? እንተማሪኸንኦ ኸ ስለምንታይ ምስ ዕጥቁ ደይማረኸኦ? እምበር ኣሰረን ልክዕ ደድሕሪኦም ኣብታ ቀላይ ጃስማ እቲ ጫመአን ኣብታ ደንደስ ናይታ ቀላይ በጺሓ እያ ተመሊስና ክንሪኦ ከለና ማለት እዩ። እወ። ስለዚ ሰብዚ ከም ምስኦም ሓሲብናዮ ድሓን ኣብቲ ድሓር ክንመጾ ኢና። ስለዚ ብጎኒ እቲኦም ካባና ካብ ጉልባብ ዝገብሩ ነበሩ ተጠውዮም ምስ መጽወን ግን እሰን ንድሕርታ ጎቦ ተመሊሰን ጸላም ኣርኪቡ በብዘለናዮ ፋሕፋሕ ኢልና ሓዲርና ማለት እዩ። እወ። ስምዒትኩም ከመይ ነይሩ? እዞም ብጾትኩም እዮም፣ ምሳኹም እዮም፣ ቀሊል ነገር ኣይኮነን። እዎ። ተጥሒሎም፣ ሕጂ እቲ ፍልልይ እስከ ንርኣዮ፣ ተሰዊኡ ክትርእዮ ሓደ ብጻይካ ብዓይንኻ። ናቱ ስምዒት ኣለዎ ዝፈጥሮ። ተገዲድካ እቲ መስዋእቲ ትኸፍል ዘለኻ፣ ከምኡ እንተዘይጌርካ እቲ ናጽነት ክመጽእ ስለ ዘይክእል እዩ። ኣማራጺ የለን። ኣብኡ ክስጣሕ ክትርእዮ ሓደ ብጻይካን ጥሒሉ ክስዋእን እቲ ስምዒታት ከመይ ትገልጸልና? እወ፣ ሕጂ እንታይ መሲልካ? ሓደ ብጻይካ ክስዋእን ጥሒሉ ክስዋእን ልዕሊ ኩሉ እንታይ ኣነ እታ ደድንቖም ካብ ኣብ መቑሕ ምእታው ነብስና ብመስዋእቲ ምባሎም እዚ መልሺ ኒሕ ደትሕዘካ። ምክንያቱ ኣብ ረዴዲብ ተማሪኹ ኣነ ከም ዝበልኩ እየ ክብል ኣይትደልዮን ኢኻ። እወ። እቲ መስዋእቲ ሓላል እንዲ መስዋእቲ ከም ውሁብ ብፍላይ ኣብ ድሕሪ መስመር ዝብለካ ኣለኹ ከም ውሁብ መዓልታዊ እንታይ ሽምና ኢና ወሲድናዮ። ምክንያቱ ኣብ ብዙሕ ዓውደ ኩናት ተኣቲኻ ክትከፍል ምዃንካ ትፈልጥ ኢኻ። ስለዚ ሕጂ ከምቲ ዓንተ ወይ ዝበልኩኻ ኣብ ዘርብሕን ኣብነት ኣብ ተሰነይ ዝተሰውአን ኣብዛ ቦታ እዚኣ ዝተሰውአን ግን እቲ ናይ ተሰነይ ብዓወታት ስለ ዝኾነ ትቕበሎ። ትቕበሎ ኢኻ። ኣብዚኣ ግን ንጸላኢ ዋላ ሓደ ከየትረፍካ ክንዚኦም ሰባት ክትከፍል ኣዝዩ ይመረካ፣ ይመርር እዩ። ይመረካ። ስለዚ ቦምባ ኣይነበሮም እንድዩ ወይ ምስ ሙሉእ ዕጥቆም እዮም ኮ ጥሒሎም። ምስ ሙሉእ ዕጥቆም። ምስ ሙሉእ ዕጥቆም። በዓል ካላሽን ምስ ካላሽኑ፣ በዓል ኮለይ ምስ ኮለይ፣ ምስ ቡምቡኡ፣ ምስ ገለመሊኡ እዮም ጥሒሎም። እወ፣ ካልእ ኣማራጺ የብሎምን። የብሎም። ኣብ ኢድ ጸላኢ እዮም ክወድቁ። በቃ። ወላ እንተተታኸሱ። ተኸቢባ እንዲ ኣብዛ ተኸቢባ። 20 ሜትሮ ዘይትኣክልሲ እወ። ብድሕሪኦም ተጠውየን ትሕቲ እታ ቀላይ፣ ማዕረ እቲ ቀላይ መጺአን እየን ዝዓጽዎም ዘለዋ። ወላ እንተተታኸሱስ ኣይከድምዑን እዮም ማለት ድዩ? የለን፣ ኣይከድምዑን እዮም። ኣማራጺ የለን። ኣማራጺ የለን። ብላዕሊ ይሃርመካ ኣሎ። በዚ እታ እንኮ ወይ ምምራኽ እያ ወይ ከዓ ብዝሒ ከዓ ህሉ። ነብስኻ ምጥፋእ እያ። ብዝሒ ከዓ ነይሩ ማለት እዩ። ጸላኢ። እንዲ ማለት ታሕታሕ ተቢልና ክሃድም እዩ ጸላኢ። ምክንያቱ ድጋፍ ክገብር ካብ ባሮንቱን ተኾምቢያን ዝመጸ ጸላኢ ዓቕሚ ከም ዘለዎ ርዱእ እዩ። ናይ መልቁ ስለ ዝተዳኸመ ግን እሱ ኣማራጺ ናይ ምህዳም እያ እንዲቲ መደብ። እሱ ግን ተማም ገይሩ ርኢና ኣጽኒዕና ማለት እዩ። ንኡስ ዓቕሚ ከም ዘለና ሕጂ ግብረ መልሲ ነታ ናይ መልቁ ክህብ እዩ ዝፍትን ዘሎ። ብዝኾነ ከምኡ ኢሉ ተሓዲሩ እተን ክልተ ጋንታ እውን ንሕና ምስ ወረድና እቲ ቅርጺ መሬት ቀቲልወን ጸኒሑ ዓጺወን ንሕና ምስ ወረድና እሰን ከኣ ደይበን። ንዐን እውን ልዕሊ ዓቕመን ኮይንወን ኣጥፊወን ማለት እዩ ጸላኢ። ብዝኾነ ንንግሆ ተወዳዲብካ ወጋሕታ ተኹሲ ምስ ተገብረ ጸላኢ ተወዳዲቦም ሓዲሮም ይኾኑ እዮም ኢሉ ድዩ ዋላ ገለ ድዩ ንሻሙቁ ገጹ ንቢንቢንኡ ገጹ ከይዱ ብድሕሪኡ በሉ ንሕና ምስ ተኣኻኸብና ክስቶ ክስቶ ምስ ተባህለ ተወግአ ከዓ ናበይ ዓቕሚ ተልይዎ ንሕክምና ንበዓል ድራቡሽ ገጹ እዩ ክኸይድ። እወ። ንርሑቕ እዩ እንደምበላስ እዩ ክኸይድ። ዝኸደ ዶ ህልወና ኢልካ ሃሰስ ትበልካ ወዲ ርግበይ መራሕ ቆጥልና ነይሩ። ንዓበሉ ኺዱ ርእዩ ክስዐይ ውግኣት ወይ ስውኣት ተልዮምና ገለ ተባሂሉ ጸላም ስለ ዘርከበና መን ኣሎ መን የለን እውን ብዙሕ ሕሳይ ኣይኮነን ነይሩ። እወ። ምስ ከድና እዛ ዕጥቂ ውኣ ዝጸንሓና ዳርጋ ሓሙሽተ ሽዱሽተ ሰብ ኢና ኸድና መሪሕናዮም። ኣብ ክንደይ መዓልቲ ክኸውን ኣሎ? ንጽባሒቱ። ንጽባሒቱ። ንጽባሒቱስ እወ። ናይ ሰዓት 10 ገለ ይኸውን ማለት እዩ። ካብ በዓል ብሽኳ ተመሊስና። እወ። ብዝኾነ እዛ ዕጥቂ ውኣ ዝጸንሓና ካልእ ዋላ ሓንቲ ወዲ ሃይለ ኸዓ ከምታ ዝበልኩኻ እታ ወሰን ቀላይ ወዲቑ እሱ ርኢናዮ ኢና ብዓንተኡ ኣልዒልናዮ። ካብቲ ኣውፂኹሞ ካብቲ ቀላይ? ወቅቲ ማለት? ወሰን ቀላይ እንዲ ወዲቑ እወ። ፍርቁ ጎኑ ብቀላይ ፍርቁ ጎኑ ቀቢርኩሞ ማለት እዩ? ሽዑ ኣውፂእናዮ ካብኡስ ንመቃብር ክንቀብሮ ከነዳልዎ ማለት እዩ። ብዝኾነ ኣግራብ ነይሩ ሕሞር ገለ ዝበሃል ገረብ ኣሎ ዝተቆርፀ ነዊሕ ወርወር። እንታይ እንታይ ክትገብር ገለ እብሉኒ ሕጂ ኣነ። እዚ ወድስ ኣብዛ ቀላይ ኣትዩ ከይኮን ፍቱሸ እየ። ዝኾነ እቲ ቀላይ ሰብ ኣብ ቀላይ ተጥሒሉ ድሕሪ ህይወቱ ምሕላፉ ድሕሪ ክንደይ ሰዓታት ናይ ምውፃእ ባህሪ ኣለዎ። ጸብለል። እዎ፣ ጸብለል ናይ ምባል ባህሪ ኣለዎ። እወ። እዚኦም ግን ተኸውሒ ብላዕሊ ተነጻፊ ስለ ዘሎ ልዕሊ እቲ ማይ ከውሒ ኣሎ። ክወፁ ዋላ ተደለዩ እቲ ከውሒ ይዓግቶም። እወ። ብዝኾነ ብጎኒ ኮይነ ወርወር ነዊሕ ቀላሚጦስ ከምዚ እቲ ሕሞር ከምዚ ቀላሚጦስ እዩ። የእትየ ኣብቲ ማይ ዝርግ ዝርግ ተበልኩ እዛ ደሃብ ዝብለካ ዘለኹ ጓል ምስ ጃኬታ ምስ ኮለያ ሓፍ ኢላ ትወፅእ። ሕጂ ምስ ጠወቅኩዋ ማለት እዩ። ኣነ መቸም ኣብ ህይወተይ ከምኡ ዓይነት ስንባደ ከቢድ እንጂ። ተሰሚዕኒ ኣይፈልጥን። ኣታ ሰብ ረኺበ ብሎም ሕጂ ኢሎም መፁ። ትንክፍ ትንክፍ መሰበልና እንዳቐረበት እንዳቐረበት ትመፅእ ስሒብና ነውፅኣ። ንደግም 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 ሽዱሽተ እዮም ብኸምኣ ኣውፂኹሞም። ይወፁ ሽዱሽተ እዮም። እንደ መቸም ሕጂ ኣብዚ እዋን ዝዝክሮ ከቢድ እዩ። ዳርጋ ሽዑስ ብጣዕሚ ሕማቕ ተሰሚዕና። እታ ጋንታኻ ሕሰቦ ሽዱሽተ ሰብ ሓንቲ መስርዕ ምልእቲ ካብታ ጋንታ ኣብዛ ደይትጠቅም ኩናት ጠፋኣና ዘላ። ኣብ ዕዉት ትኸፍሎ ትከሓስ ኢኻ። ዋጉይ። እወ። ኣብዚ ግን ክውሓጠልካ ኣይክእልን። ነዚ ወዲ ዝተማረኸ ንደሊ ምዃን ይኣቢ ናይ መረብ ሓምበስ ሲኢንኩሞ ኢኹም ንዑ። እወ። እወ። እታ ዕጥቁ ግን ኣብዚኣ ጸኒዓ ድርግበ መጽእ ከምዚ ከምዚ ኣጋጢሙ ኢልናዮ። እዚ ኸ የብለና እዚኣ ዕጥቁ እዚኣ ጸኒሓና እሞ እሱም ከምኦም ጥሒሉ ተተሓሒዞም ጥሒሎም ክኾኑ ይኽእል እዮም ድለይዎ ተባሂሉ። እሞ ረብሪብና ኢና ንሕና በዛ ገረብ። ደሓር ዞባዊ ሰራዊት ነይሮም ሓምበስ ኣለውኹም ዶ ኢሎም መሊኦም ኩላ ናይ መረብ ዕባይ እንዲ ኣለውና። እወ። ዝጸዊዖም መጹ። ዘሊልኩም እተው ይበሃል። መጀመርያ ከሎ ዳህሳስ ኣትዉ ኣይበጻሕናን መወዳእታ ብሉ። በቃ ትእዛዝ እዩ ዘሊልኩም እተው ተባሂሉ ሽዑ። ዘሊሎም ምስ ኣተው ነቲ ባይታ ድነጥሩ ዘለዉ ይረኽብዎ እዮም። ንሹግሹግ ንምኻድ ግን እንታይ ይገብረሎም? እወ። ሓደ ዓቕሊ ጽበት ይገብረሎም። ዋ መረብ ሓምቢስኩም ዓቢኹም ሲ ነዚኣ ሽንጭሮ እዚኣ ምዃን ክስእኑ ብሎም ሓላፊዮም። እዛ ቀላይ ንኸምዚኣ ትኸይድ ይብሉና ሽዑ። ኣኽር ሕፅረት ትንፋስ ኣብኣ ንክንበፅሕ ኣብታ መወዳእታ ንክንበፅሕ ንሽግሽግ ስለ ትኸይድ ሕፅረት ትንፋስ ዝገብረልና ኣሎ ተባሂሉ ግድን ክትረኽብዎ ኣለኩም ብሎም ሕጂ እዛ ሓላፊኦም። ዋ ግደፎ ኢልዎ ወዲ ርግበ ግደፎ ኢልዎ። ደፎ በቃ ኢልና ኣብዚኦም ኣብ ሓደ ጉድጓድ ኩዒትና ንኹሎም እወ። ብሓባር ቀቢርናዮም። እዚኣ ኣብዚኣ ከማና ዘንትያ ነይረ ኣብዚ መዓልቲ ናጽነት እወ። ኣብዚ 20 ሰነ እምበር ዘይተሃስስ ዝኽሪ። ዝኽሪ። ኩሉ ዘዝፈልጦ እወ። ዝወዓለ ከምዚ እንተነጊሩ እኮ እቲ ታሪኽ 100 ካብ 100 ክመጽእ ኣይክእልን እንድዩ። ድሮ እኮ እወ። ሓሊፎም ኣለዉ ክንደይ ጀጋኑ። ኣብዚ መቓብር ሓርበኛ ነፍሲ ወከፎም ዘዘንትውዎ ፍሉይ ነገር ከም ዘሎ ርዱእ እዩ ሕጂ። እወ። ስለዚ እስኻትኩም እዞም ተሪፍኩም ዘለኹም ናባኹም እዩ ሕጂ እቲ ምኽንያቱ ንስኻ እዚኣ ከየዘንተኻያ እንተ ደኣ ተሪፍካ ጸገም እዩ። ሕጂ እዚ ካብዚ ዝረዝን ታሪኽ የለን። ኣነ ንመጀመርያ ግዜ ይሰምዖ ዘለኹ እዚ። እወ። ክንደይ ሰሚዕና ኢና፣ ብሕጂ እውን ንሰምዖ ኣሎ። ቀሊል ኣይኮነን። ባላ። እወ። ሕጂ ከመይ ተነጻጽሮ? ገሊኦም ኩሉ ግዜ ዘሎ እንዲ መቸም ገሊኡ እውን ጀግና ጸኒሑ፣ ከመይ ዝመሰለ ተዋጋኣይ ጸኒሑ፣ ገሊኦም እስካ ብደረጃ ሓላፍነት ዝሰርሑ ዕጥቆም ደርብዮም ኢዶም ናብ ጸላኢ ዝህቡ ኣለዉ። እወ። ካብ ኩናት ወጻኢ እውን እንተኾነ እየ ዝብለካ። ባላ። ኣሃዶም ጥንጥን ኣቢሎም፣ እዛ ዕጥቆም ኣቢሎም ናብ ጸላኢ ዝኣትዉ ኣለዉ። እዚ ኸኣ እዚ ንሪኦ ዘለና ኸኣ ካብ ኢድና ንህብ ኢልካ ኸኣኒ እናረኣዩ እናሰምዑ ኸኣ ጥሒሎም ከኣ ተሰዊኦም። እስከ እዚ ክልቲኡ ኣነጻጽሮ። እወ፣ ሕጂ እንታይ መሲልካ፣ ኣብቲ ገድሊ ብዙሕ ነገራት ትርኢ ኢኻ። ዘይትጽበዮ፣ እስኻ ትኣምነሉ፣ ብዙሕ ካብኡ ክትወርስን ክትምኮርን ትጽበዮ ሰብ ብሃንደበት ብዘይ ገለ ምኽንያት ኢዱ ዝህብ። ኢዱ ዝህብ ዘቋርጽ ኣሎ። ዘይትጽበዮ። ዘይትጽበዮ። እቲ ንኸምኡ ዓይነት ትጽበዮ ሰብ ከኣ ብግምጣሉ ካልእ ኮይኑ ይጸንሓካ። ካልእ ኮይኑ ጅግና ይጸንሓካ። ኮይኑ ይጸንሕ። እወ፣ ሕጂ እወ። ዋላ እቲ ኢዱ ክህብ ጸንሐ ስጋብ ዝተወሰነ ግዜ ጅግና ኮይኑ ትረኽቦ። ትረኽቦ ኢኻ። እወ። ኣብ መንጎ ግን እንታይ እዩ ዝመጾ እቲ ምስልቻው ድዩ ዝመጾ ተስፋ ምቑራጽ። ዕርቃን ጥሜት እኳ ኣብዚ ከም ዝበልኩኻ ብዙሕ ኣይኮነን። እንታይ እዩ እቲ ከምኡ ዝገብሮ? ንዑ ጥራሕ እዩ ነቲ ስጉምቲ ዝወስድ ዘሎ ተብሎ ክገልጾ ዝኽእል። እወ። እቲ ምረት ኲናት ግን ካብ ቀደም ጸኒሕዎ እዩ፣ ሽዑ እውን ኣሎ። ኣብታ ሰዓት እቲኣስ እንታይ እዩ ንኸምኡ ዝገብሮ? ናቱ ጥራሕ እቲ ክሳብ ኣብዚ ድሮ ናጽነት ከምኡ ዝገብሩ ነይሮም እኮ ዝበሃል እዩ። ወላ ኣብዚ በዓል ደቀምሓረ በሎ። ነይሮም። እወ። ተረዲሃኒ? ኣነ ሕጂ ዝፈልጦስ ወዲ ሓይለይ ነይሩ። እወ። 85 እዩ መጺና። እወ። 85 መጺና፣ ከምኡ ይነብር ነይሩ። ኣብዚ ግንባር ጊንዳዕ ካብቲ ኣሃዱ ናብ ካልእ ዳርጋ ተቐይሩስ ብሃንደበት ኣስመራ ኣትዩ። ሕጂ ኣስመራ ኣትዩ። ኢዱ ሂቡ ማለት እኮ እዩ። እወ። እወ። ኢዱ ሂቡ። ካብ መጠልያ ከይወፀ ከሎ ናጽነት መጽያ። ተረዲሃኒ? እንታይ ንገዛ ከይከደ? እወ። ኣርኪባቶ። ንገዛ ከይከደ እንደገና ናብቲ ኣሃዱ ከይዱ። ናብታ ነበራ? ናብታ ዝነበራ። ኣማራጺ። ንስኹም ደኣ ኺዱ ገዛኹም ኢሎሞም። ተረዲሃኒ? እወ። ኣብታ ጸናሕኩማ። ተደሊኹም ሱዳን፣ ተደሊኹም ገዛኹም ኪዱ ኢሎሞም። ኣቑርደት ከይዶም፣ ኣቑርደት መጺዎም። ዋሳ ገዛ ኺድኩ ተባሂልካ ኢኻ ኢሎም። ሕጂ ወሎ ይነብር ኣሎ ማለት እዩ። እወ፣ እወ። ስለዚ ሕጂ ከምዚ ብኒሕ ብሓቦ ስጋዕ መወዳእታ ሰብ ተቆራጽነት ዝበሃል ዕላማ። በቃ፣ ሕጂ ከምዚታት የጋጥም እዩ። እወ። ማህረምቲ ኣለካ ጎይትኦም? ኣበይ ኢኻ ተሃሪምካ? ከመይ እቲ ዓይነት ማህረምቲ? ማህረምቲ፣ ተወጋእካዮ? ማህረምቲ ኣለኒ። እወ። ኣብ ዝተፈላለየ ቦታ ተሃሪመ። ኣነ ትሽዓተ ግዜ ተወጊአ ኣለኹ። እወ። ካብተን ትሽዓተ፣ እተን ኣርባዕተ ድየን ክብድ ዝበላ እየን። ብፍላይ እዚ ናይ 90 ግን እወ። ኣብ ግንባር ጊንዳዕ እዩ፣ እዚ ሩባ ማይ ኣድከሞም፣ ኣብ መንጎ ክበይን ማይ ኣድከሞምን ትሕቲ ቢዘን። እወ። ኣብኡ እቲ ዝኸበደ ስንክልና ዘጋጠመኒ ኣብኡ እዩ ማለት እዩ። ማህረምቲ ዳርጋ ብጀካ እዛ ከብደይ ኩላ ማህረምቲ እየ። ሕጂ እዛ ናይ ግንባር ጊንዳዕ ግን ብጎነይ ፈንጂ እያ ሃሪምኒ። ፈንጂ ኣነ ዘይኮንኩ ስሒበያ ኸዓ፣ ኣባል ሃንደሳ ክተኽሉስ ወይቶም በዚ ቅድሚት ሓገዝ ናይ ዋርድያ ክንገብረልኩም ኢና፣ ገለ ይብለኒ። ብቲ ሰዓት መርሓ ጋንታ እየ። ስለዚ ሰብ ሃበና ድከታተል ብለኒ እሞ፣ ንመርሓ ኢሉ ኸዓ ሰብ ሃቦም ብለኒ። እወ። ክላእ ባዕለይ ምርኣይ ይሕሸኒ፣ ካብ መራሕ መስርዕ ሰዲደ ጽባሕ ንግሆ በያ ገለ ድብሎ ንዑስ ባዕለይ ምርኣይ ይሕሸኒ። ነቲ ሰብ ከይተረፈ መዚዙ እዩ ሂብኒ። ነቲ መራሕ መስርዕ፣ እቲ መራሕ ሓይሊ ንክስቶ ስደዶ ኢልኒ። ኣነ ከምዚ ሓልዮት ተላይ ንዑ እየ ገይረያ። ባዕለይ ከይደ ማለት ብዘይ ትእዛዝ መራሕ ሓይሊ። እወ። ኣጋጣሚ ፈንጂ እንዳዘርግሑ ከለዉ ጸላኢ ወፍረና። ሃንደበት። ሃንደበት። ኣነ ኸዓ ሓደ ሓሙሽተ ሰብ ሒዘ እየ ከይደ ምስኡ ዘለኹ፣ ምስኦም። ኣብ መንጎ ነቲ ፈንጂ እንዳረእኹ፣ ናብኦም እንዳኸድኩ፣ እንዳተመላለስኩ፣ ይከታተል እንዳሃለኹ፣ 70 ኾና ብሓንሳብ ብኩጀት እያ ብቅድሜና ደላ። ቦታ ኩጀት፣ ሓደ፣ ክልተ፣ ሰለስተ ክብሉ ንሰምዖም ማለት እዩ። ነቒዓ ኩጀት ኣብኣ ከለዋ 70 ኮና እየን ፍርሽሕ ብላ ናባና ማለት እዩ። እወ። ኣጋጣሚ ተዳሊና ኢና ጸኒሕና። ብመጅሙዕ ተኩሱ ይብሎም ሕጂ ኣነ። ሕጂ ሰን ኣበይ እየን? ካብኡ ጎየን ንድፋዕና እየን ክመጻ እቲ ሓሳብ። ንሕና ኸዓ ዘይተሓስበ እቲኦም መሃንደሳ ፈንጂ ገብሩልና ኣለዉ። ንሕና ኸዓ ናቶም ሓለዋ ሓሊፍና ኣለና። እወ። ሕጂ መጅሙዕ ምስ ተኮስናለን ናበይ ጥወያ? ናብታ ኩጀት ሓደ ክልተ ኢለን ዝመጻላ ኩጀት እወ። ይጥወያ ንድሕሪት ይምለሳ። ንሕና ናይ ምውጻእ ዕድል ንረክብ ማለት እዩ። ሃንደሳ ይሓልፉ፣ ኣነ ኸዓ ድሕሪኦም ኮይነ እንዲያሞ ብሎም እቶም ኣባላትና ሓደ መራሒ ኢሉ ንብሎ ቆልዓ እዩ። ኣናይ እንዳ ሕለፍ እንታይ ክትገብር ኢኻ ድሕረይ ትኸውን ይብለኒ። እንዳኸድና ከለና ሕጂ ካብቶም ሃንደሳ እቲ መራሒ መስርዖም ትሕት በል ትሕት በል እንዳሎ ከሎ ደሓን ደሓን ባዕለይ ገይረ ባዕለይ ይፈልጦ እየ ኢሉ ይኸይድ ማለት እዩ። ስሕብ የብላ ሕጅስ እሱ ብቐረባ ስለ ዝሰሓባ ኣብ እግሩ ጥራሕ ተሃሪሙ። ንዓይ ዳርጋ ናይ 20 ሜትሮ ኸውን እዩ ካብኡ ልክዕ በዚ ኣትወኒ ማለት እዩ። እወ። በዚ ኣትዩ በዚ ይወፅእ። የጋረይ ኣይገድፍ በዚ ኣትዩ በዚ ወፅኡ ማለት እዩ። እወ፣ ምልክት እውን ኣላታ። ኣሎ። እወ። የእዳወይ ኩላ ዳርጋ እቲ መልኣከ ሞት ናይ ክንደይ ካልኢታት በፂሐ ማለት እዩ። ካልእ ዓለም ጸበላት በፂሐ። መስዋእቲ። ወዲ ምፅእ ኢሉ ሃሰስ ዝተበለኒ እቲ ድሕረይ ዝነበረ ደይ ኣለኹ። ኩሉ ግዜ ሓንቲ እግራ ከላሸን ኣይፈልን እየ። ንዓ ጥራሕ በጓ ኣቢልዋ ይኸይድ። ሃለዋተይ ኣጥፊአስ እወ። ዳርጋ ትንፋሰይሲ ኣይ ኣብ መንጎ ከቢድ እዩ። ታሽሙ ኮይና። እወ። ሕጂ መወዳእታ ይበራበር። እንታይ እንተ ኮይነ ጸኒሐ ኢለ ሓፍ ተልኩ ደው ክብል ኣይከኣልኩን ጥብ ብል። ተረእኽዎ እቲ ንዓይ ደላዕለኒ ናይ መወዳእታ ክኸይድ ክሰቱ ክደሊ እዩ ምስ ረእኽዎ ገዲፍካኒ ትኸይድ ገለ ይብሎ ሕጂ። ዋ፣ ኣለዋ ድያ ኢሉ። እሱ ሕጂ ነታ ብረተይ ከይትማረኽ ጥራሕ ኢሉ ከይዱ። እወ። ማለት ርኢንስ የለኹን። ከምዚ ድብለካ ኣለኹስ መገሻ ገሸ ነይረ ምሽለክ። እወ። ዝኾነ ብቐጥታ ባሬላ ኣምፅኡ እሰን ኣባይ ከይበፅሓ ሓፍ ቢሎም ይወስዱኒ ማለት እዩ። እወ። ክሳደይ ዳርጋ ሓውሲ ስቡር እዩ ነይሩ። ምስ ኣውፅኡኒ፣ በቃ ንሕክምና ሰዓት 10 ከባቢ ካብታ ዘለናያ ታባ ንገለርያ ማያድኩሞም ማለት እዩ። እወ። ኣብኡ መጥባዕቲ ሃዱ ነይርና ክፍለ ሰራዊትና። እወ። ኣብኣ ንክበፅሕ ጸላኢ ስለ ዝወሃረ ከም ደልኩኻ ኩናት ስለ ዝኾነ ኣብቶም ናይ 90 ገይሮም ሰዲዶምኒ። ስጋብ ሰዓት 10 ንጽባሒት ንግሆ ረድኤት ኣይረኸብኩን። እንዳ 52 ይመስለኒ ዶክተር ኣርኣያ ኣብልዎ ኣሎ፣ ብዚ ሓሊፈት ከማና ኣሎ መስለኒ። ሓደ ግዜ ረኺበ ነይረ። ብቐጥታ ረኺብኒ። ኣታ ትማሊ ተሃርመ ድዩ ኢልዎም። እወ። ኣቕምጥዎ ኢልዎም ኣባላት ገይሩ ገለርያ የእትወኒ፣ ገለርያ ይሕከም ማለት እዩ። ስለዚ ሕጂ እቲ ከቢድ ስንክልና ዘጋጠመኒ እዚ እዩ። ክሳብ ናይ ምውላድ ጸገምን ዋላ እውን ብዓይነይ ሽዑ ርእየዮ ማለት እዚ ክሳደይ ከምዚ ከምዚ ዝብል ስለ ዝነበረ፣ ደቂሰ እውን ነዊሕ ስለ ዘይጸንሕ ክሕክሙኒ ከለዉ ርእየዮ። በዚ ምስ ሃረመኒ ክልቲአን ነቲዐን ርእየየን ማለት እዩ ብዓይነይ። ሕጂ እታ ሓንቲ ይረእኽዋ፣ እታ ሓንቲ ግን ነቲዓ ርእየያ። ሮማይ እዛ ሓንቲ ከይዳ ዝብል ኣብ ሓንጎለይ ሽዑ ገይረ። ዝኾነ ጽባሒቱ መጥባሕቲ ተገይርለይ 24 ሰዓት ክበራበር ኣይከኣልኩን። ድሕሪ 24 ሰዓት ተበራቢረ ቀጥታ ክበራበርን ከም ዝሃሰስ ክብል ሓንቲ ኮይኑ ማለት እዩ። እታ ፍረ ነፍሲ ማለት ድዩ? እዋ። እወ። እንጂ እታ ሓንቲ፣ እዛ በዚ ዝሪኣ ክሳደይ ከምዚ ኢለ ነበርኩ። ልክዕ ከምዚ ናይ ጤል ጠበስካዮ በዚ ነኺላ፣ በዚ ነኺላ ፈጅራዕ ኢላ ርእየ። ሽዑ ብድሕረይ ተወግአ፣ መራሕ መስርዕ መጸኒ። ሰንጥቕ ዝብሎ ሓኪም ናይ ክፍለ ሰራዊትና ነይራ። ንዓስከ ደሓን ኢኻ ንስኻ ኣብርየኒ ኢላቶ። በዚ ከብል ኣይክእልን እየ፣ ክሳደይ መተርኣስ ክብርኽ ኣይክእልን እየ። ከምዚ በዚ ኣትዮም እዮም፣ በዚ ሰለፎን ከምዚ ገይሮም ኣጸግዕ ደበሉኒ። ምስ ተበራበርኩ ቀጥታ ከምዚኣ ምስ በልኩስ፣ እዚ ወዲ ሒዝኒ ይርእዮ። ማስ መጽ ሃሳ ብሎ ከምዚ ሃሰ ሃሰ ዝብልካ። ኢልኒ። እሂ ኢለዮ። ሰንጦ ትነግረኒ ጸኒሓ እንድያ ኢልኒ። እንታይ ነጊራካ? ክጸራ ኣይከኣለን እቲ ወዲ። ኣብ ዕሸል ዕድሚኡስ መኻን ሰውራ ኮይኑ ኢልሃኒ ይብለኒ። ሓሳዊ ኣላ እንደዛ ሓንቲ ኢለ ሕጂ ኣነ። ዝኾነ ከምዚ ጋጢምና ሽንቲ ክሸይን ኣይክእልን እየ። በዚ ተቐዲደ እየ። ድሸይን ከታተር ገይሮምለይ። ሽዑ? ሽዑ በዚ ትሕቲ ሕምብርተይ ቀዲዶም። እወ። ምኽንያቱ ኩሉ ህሩም ስለ ዝኾነ ክዳን ይኸዊልዎ እምበር በዚ ተበሲዑ እዩ ዘሎ። ኣብ ጨጎራይ ኣይበጽሐን። ግን እዚ ክልተ ረቃቒተይ እዚ ተወሲዱ እዩ፣ ስጋብ በዚ ነኺሉ እዩ ወፂኡ። ዝኾነ ከምዚ ኢልኒ በዚ ቀዲዶም፣ ጅማት ከም ዘሎ መስፈይ ከታተር እወ። ብቲ ብልዕትኻ እንድሕር ኣትዩ ብሲሲ ድንፋሕ ኣለዎ ከታተር ተሪኢኻዮ። በዚ ስለ ዝተቐደ ግን ክሕዞ ድኽእል የለን። እወ። ናይ ምምላስ ተኽእሎ ስለ ዘሎ እቲ ከታተር ኣብ ፍሕኛ ምስ ኣተወ ንፍሕኛ በዚ ኣረኺቦማ ማለት እዩ። ብኸምዚ ኣሲሮም ጅማት ከምዚ ዝመሰለ ኣንጻር ናይቲ መጥባሕቲ እወ። ገቲሮምለይ ማለት እዩ። ኣብ ኒዮ ክሓዊ ምስ ጀመርኩ እቲ ብልዕተይ ክሸይን ጀሚረ። ተደቂሰ ከዓ በቲ ከታተር ከምዚ ይብሎ ዶክተር ብሲስ ገይሩ ከንፍሶ ኢሉ ተፈተነ ብጅማት ተሰፍዩ። ኣብ ግንባሪ ከዓ ተሰፍዩ። ከምዚ ኢሉ፣ ድሕሪ ክንደይ መጥባሕቲ ምስ በለኒ ሰኪሐ ከዓ ኣነ ምስቲ መጥባሕቲ ነብሰይ፣ ተዳኺሙ እዩ። ክትባሕ ኣይክእልን ኢለ እሞ ከምዚኣ ኢላ ክትነብር ምሳኻ እዛ፣ ከታተር ኢሉ ኣውፅኣለይ እንደ ዝብለካ ኣሎ እሞ ብዘይ መጥባሕቲ ትወፅእኒ። ከይትቆርስ ኢልኒ ቆሪሰ ኣብየ። ፅባሒት መፂኡ ከይትቆርስ ኢልኒ ቆሪሰ። እታ ቆሪሐ እታ መጥባሕቲ መጥባሕቲ ሰኪሐ ጸሊእካያ። በቃ። በዚሕኒ እቲ መጥባሕቲ እወ። ብዙሕ ግዜ መጥባሕቲ ገይረ። ኣሰኪሑካ። እጂ መወዳእታ ሓሪቐ በቃ ዋላ ንዓራርብ ስደደኒ ኢለ። እንታይ ክትገብር ዓራርብ ኣብዚ እኮ ሙሉእ እዩ ዘለና ብለኒ። እዚኣ ከይተጠባሕካ ኣይትወፅን እያ። እቲ ሽግራ ድማ ኣብቲ ናትካ ሓበሬታ ዝኾነ ነገር ኣይገበሩልና። ከም ተጠባሕካ ጥራሕ እንታይ ሒዝዋ ኣሎ ክንፈልጣ ክንፈትሓ ክንጠብሓ ኣለና። ሕጂ ከዓ ክሽኹ የድዕጠቕ ኣይዓጥቕን እየ ስረ ገለ ክሹኽ እንዳተዓጠቕኩ ተሓንኪለ ነቲ ከታተር ካብ ሓፂር ረግፆ ሕጂ። ካብ ሓፂር ምስ ረገፅክዎ ጠግ ኢላ ከምዚ ትኽ ኢላ ማለት እዩ ብሓይሊ። እወ። ጠግ ኢላ ምስ ወፀት ኣብ ሾክ ኣትየ ፈንቲ ኮይነ ዶክተር ዶክተር ኢለ መምፅኦ እሞ ገሪ ይድባል ስሒቑ እምበኣር ባዕልኻ መጥባሕቲ ጌርካ ኣላ ኢልኒ ከምዚ፣ እንታይ ሽሙ ኮይኑ ማለት እዩ። እወ። ሕጂ፣ እቲ ዝኸበደ ድብለካ ዘለኹ እምበር እቲ መሃረምቲ ዳርጋ ኣርባዕተ ግዜ ከመይ ተፈወስካ ድሓር እባ? ብሕክምና ጥራሕ ኦፕሬሽን ጌርካ? ኦፕሬሽን ገይሮም ንክልቲአን ኣልዮመን። ኣልዮመን እዮም። ክኾና እወ። ስለ ዘይክእላ እወ። ንክልቲአን ኣልዮመን ማለት እዩ። እወ። ሕጂ እቲ ደም እንዳፀረየ እንዳበለ እንዳበለ ትርጉእ ዝነበረ እንዳተሓፅበ እንዳተሓፅበ ምስ ከደ ግን ኦልሬዲ ከምዚ ኣለዋ ፈሊጠ። እወ። እንኳዕ እሞ እቲ ካልእ ህይወትካ እወ። ረኸብካ። ውላድ ድሕሪ ነብስኻ እንድዩ? እወ። ንስኻ ምስ ሃለኻ እዩ እቲ ውላድ ዝመፅእ። ብዝኾነ ሕጂ ናብራ ከመይ ኣሎ? በዓል ሓዳር ኢኻ? ከመይ ኣሎ ህይወትኩም እዛ በዓልቲ ቃል ኪዳንካ? ናብራ፣ ቅድሚ እንታይ እዩ ጉዳይ ዘለና ኢና። ፀገም ናይ እወ፣ ሳተያ ናይ ናታኸ? ምውላድ ፀገምሲ ክልቴና ናይ ምውላድ ፀገም ኣለና። ናታ ናይ ማህፀን ድዩ? እወ። እወ። ሕጂ መጥባሕቲ ገይራ ኣልያታ። እቲ ሓበራዊ ምንባር ግን ንነብር ኣለና። ደሓን። ለባም ሰብ እያ። ዓቕልን ትዕግስትን ኣለዋ። ኮነ። ሕጂ ዮናስ እወ። ክነግረካ፣ እወ። እቲ ቀንዲ ብድሆ ሕጂ ኣነ ናይ ነብሰይ ኣይኮነን እቲ ዝሓስቦ ዝነበርኩ፣ ናይ ወለዲ እንዲ፣ እወ። ናፅነት ምመፃኻ ውላድ ክርኢ ከመርዕወካ ከብለካ እዩ ዝደሊ። እወ ግድን። ንዓይ ልዕሊ እቲ ነብሰይ እቲ እወ። ናይ ስድራ ቤት እወ፣ ጉዳይ ትፅቢት፣ እወ። ትፅቢት፣ እዩ ከቢድኒ። ብዝኾነ ስጋ ብዛ ሰዓት እዚኣ ስድራይ ንዓይ እንታይ ማህረምትኻ ከመይ ኢኻ ገለ ኣይብሉን እዮም። ኣይበሉንን። ምኽንያቱ ንዕሩኽተይ ምሳይ ከምቲ ዝበልካዮ በዓል ተዛረብ ብርሃነ ዝበሃሉ ኣለዉ ምሳይ ድወፁ። ተዛረብ ስምዒ ኢልዋ ኣቦይ 87 እዩ ሞይቱ። ብንእሽቱ እዩ ሞይቱ ኣቦይ። ኣነ እየ በኹሪ። ኣዴና ኸ? ኣደይ ኣላ ስጋብ ሕጂ ሕጂ እውን ማለት እዩ። ኣለዋ? እወ። እወ። ሕጂ፣ እዚ ወደይ ምስ ኣብዝሐሉ ስምዒ ኢልዋ፣ ርግኣት ስምዒ ኢልዋ። ሰንኪሉ ዋላ ኣካል ጎዲሉ ይምፃእ ዶ ትብሊ ነርኪ ኢልዋ። እወ። ኣነ ብዙሕ፣ ማለት ሲ ንስድራ ክነግር ከምዚ ክብል ኣይደለኹም። ዋላ ምስ ዝኾነ ሰብ እውን ተዛሪበ ይፈልጥ ስጋብ እዛ ሰዓት እዚኣ። ዝኾነ ወዲ ስምዒ ከምዚኣን ከምዚኣን እያ ፀገሙ ከይትዛረብዮ፣ ማህረምቲ ርእሲ እውን ስለ ዘለዎ፣ ከምዚ ስለ ዘለዎ ከይተጨንቕዮ። ብዝኾነ ይብላ ማለት እዩ። እምበር ናይ ውላድ ጸገም ኣለዎ ይበለንን። ከምዚኣን ከምዚኣን ኮይኑ ኣካሉ ጎዲሉ እዩ ኢልዋ፣ ኣግሂዱ ነጊርዋ ማለት እዩ። ዝሰምዐት ኣደይ ሕጂ ነቶም ኣሕዋተይ እውን ነጊራቶም ትኸውን። ዝኾነ ሰብ ንዓይ ሕጂ ይብለካ ኣለኹ፣ እንታይ መሃረምትኻ ከመይ እዩ ገለ ኣይብለኒ። ካብ ሰብ ዝሰምዖ ተዘይኮይኑ ምስ ዝኾነ ሰብ ስለ ዘይተዕልለሉ። ተዛሪበ ኣይፈልጥን እየ ኣነ ሕጂ። ከምዚ ጉዳይ ሓቅኻ። ከምዚ ኢለ ሓደስ ከምዚ ኢሉስ፣ ንደገ ከራኽበካ ከም ፈቓደኛ ተኾንካ ኢልኒ። ኣነ ግን ምስ ኩሉ ምሉ ሕጂ ከምዚ ዝብለካ ዝጸናሕኩ፣ ደዕለካ ዝጸናሕኩ ፍቓደኛ ኣይነበርኩን። ሕክምናስ ንደገ ኢልኒ ማለት እዩ። ውላድ ንኽትረክብ ድዩ? እወ። እወ። ደሓን ብዝኾነ ከብለካ ፍቓደኛ ተኾንካ እንዲ ኢልኒ። ኣብታ ፍቓድ ምስ በጻሕኹ እየ ትሕቱ እንታይ ምዃኑ ክሰምዖ። ስድራ ቤተይ እውን ስለ ዘይፈልጡ ክሰምዖ ኣይደልን እየ ኢለ ዓጽየዮ ማለት እዩ። ሕጂ፣ ደጊምኒ፣ ደጊምኒ ኣይትምጻእኒ ሕሰብ ኢልኒ። ሓሲበ እየ ወዲኤ፣ ደሓን ብዛዕባኡ ኣይትዛረበኒ ኢለ ዓጽየዮ ማለት እዩ። ሕጂ ናይ ሽንቲ ገለመለ ጸገም የብልካን? የብለይን። ጽቡቕ። ተጋዳላይ ጎይትኦም ኣዚና ነመስግን። እዚ ከምዚ ዝዓይነቱ ታሪኻዊ ዕላል ንሕና እውን ንብህጎ እዩ። ኩሉ ተኸታታሊ እውን ዝብህጎ ስለ ዝኾነ፣ በዚ ኣጋጣሚ ካልኦት እውን፣ ተመሳሳሊ ታሪኻዊ ዕላላት ዘለኩም ብመንገዲ እዚ ሚድያ ንሕና ድልዋት ኣለና። ንዝገበርካልና ምቕሉል ኣቀባብላ፣ ብዓቢኡ ከኣ ስለ ዘካፈልካና ታሪኻዊ ዕላል ብስም ተኸታተልቲ ናይዚ ቻነል ነመስግን። የቐንየልና፣ ክብረት ይሃበልና፣ ክብረት ይሃበልና። ንስኹም እኳ ካብኡ ሓሳብ ክንወስድ፣ ካብኡ ተመክሮ ክንረክብ ኢና ኢልኩም ምምጻእኹም ኣነ እየ ከመስግን ዝግብኣኒ። ብዝኾነ ኣነ እውን የቐንየለይ። ክብረት ይሃበልና፣ ክብረት ይሃበለይ። ክብረት ይሃበልና። መርሓባ። የቐንየልና። መርሓባ። Thank you።